ሰላም ክቡራት ኣሕዋት፣ ከመይ ሓዲርኩም? ሎሚ ዓንቲ ኸዓ ሕጽር ዝበለት ኣስተምህሮ። ከምዚ ኣብዚኣ ንሪኣ ዘለና፣ እቲ ትማሊ ዘለቃሕካዮ ሰብኣይ መጺኡ ኣሎ ክትብል እንተደሊኻ፣ ብእንግሊሽ እንታይ ትብል እያ ዘላትኒ? ሕጂ ብጽሞና ንከታተል። ቅድሚ ብቐጥታ ነታ መልሲ ምምላስና፣ ንቕድም ነዚኤን እሞ ቁሩብ ንረዳእየን፣ ሽዑ ነቲኣ መልሲ ኣብ መወዳእታ ክንምልሳ ኢና ማለት እዩ። እቲ ቀዳማይ ክንፈልጦ ዘለና ሕጂ ኣብዚ ሪላቲቭ ፕሮናውንስ ዝበሃል ኣለዉ። ሪላቲቭ ፕሮናውንስ ሕጂ ሓሙሽተ እዮም። ሪላቲቭ ፕሮናውን ሕጂ በዓል መን እዮም? በዓል ሁ፣ ዛት፣ ዊች፣ ሁዝ፣ ሁም ማለት እዩ። እዚኦም ሓሙሽተ እዚኦም ሪላቲቭ ፕሮናውንስ ዝበሃሉ። ኣብ ሪላቲቭ ክሎዝ ከኣኒ ከም ሳብጀክት፣ ኦብጀክት፣ ከምኡውን ኦብጀክት ኦፍ ፕሮፖዚሽን ኤንድ ፖሰሲቭ ፕሮናውን ኮይኖም ከገልግሉ ይኽእሉ እዮም ማለት እዩ። ኣብዛ ሎማዓንቲ ዘቕርባ ቪድዮ ግን ኣብ ሰለስተ ቦታታት ዘገልግልዎ ጥራይ ኢና ክንርኢ። እቲ ቀዳማይ ሳብጀክት እዩ፣ እቲ ካልኣይ ከም ኦብጀክት፣ እቲ ሳልሳይ ከኣ ከም ኦብጀክት ኦፍ ፕሪፖዚሽን ማለት እዩ። ከም በዓል ፖሰሲቭ፣ ካልእ እውን ሪላቲቭ ኣድቨርብስ ዝበሃሉ ኣለዉ፣ በዓል ዌር፣ ዌን፣ ዋይ። እዚኦም ካልእ ቪድዮ ካልእ መዓልቲ ሰሪሐ ከዳልዎ እዮም። ምኽንያቱ ሕጂ ከይበዝሓና፣ ተበዚሑ የሰልቹ ኣሎ መስለኒ። ኣረ ሕጂ እዚኦም ሪላቲቭ ፕሮናውንስ እንታይ ኢልና እዮም? ከም ኦብጀክትን ከም ሳብጀክትን ወይ ከዓ ከም ኦብጀክት ኦፍ ፕሪፖዚሽን ናይ ሪላቲቭ ክሎዝ የገልግሉ ምሽ ኢልናዮም። ሓራይ እቲ ሪላቲቭ ክሎዝ ዝበሃል ከ እንታይ እስከ ንርአ። ሪላቲቭ ክሎዝ ሕጂ ልክዕ ከም ኣጀክቲቭ ይስርሑ። ንኣብነት ሕጂ ሰለስተ ኤግዛምፕል ርኣየ፣ ኣብዚ ኣምፅእ ኣለኹ፣ ርኣይወን። ብኣጀክቲቭ፣ ብፍሬዝ ኤንድ ሪላቲቭ ክሎዝ። እታ ቀዳመይ ዘላ ኣጀክቲቭ ርኣይዋ፣ ረድ ቲም ትብል ኣላ። ሕጂ ረድ ቲም ተልካ ሕጂ እቶም ቀያሕቲ ጋንታ፣ ቀያሕቲ ጋንታ ተልካ ሕጂ ክዳኖም ማለት እዩ፣ ርዱእ ነገር እዩ። ቀይሕ ለቢሶም ዘለዉ ማለት እዩ። እታ ብፍሬዝ ዘላ ከዓ ንርኣያ። ዘ ቲም ኢን ሬድ ትብል ኣላ። ዘ ቲም ኢን ሬድ ተልካ ከምቲ ሬድ ቲም ማለት እዩ፣ ወላ ሓንቲ ኣብ ቀይሕ፣ ቀይሕ ለቢሶም ዘለዉ ማለት እዩ። ኣይ ኣም ኢን ሬድ ተልካ ሕጂ ኣነ ቀይሕ ለቢሰ ኣለኹ ማለት እዩ። ኣብዚ ግን ዘ ቲም ኢን ሬድ ኢሉ ሕጂ ከምኡ ሕፅር ኣቢልካ ማለት እዩ ብፍሬዝ። ብሪላቲቭ ክሎዝ ከዓ ርኣይዋ። ሪላቲቭ ክሎዝ ከዓ ዘ ቲም ሁ ዌር ዊሪን ሬድ። እዚአን ሕጂ ሰለስቲአን ሓደ እዩ ትርጉመን። እቶም ቀይሕ ለቢሶም ዘለዉ፣ እዚኣ ሕጂ ብዝርዝራ ክትከይድ ከላ እቶም ቀይሕ ለቢሶም ዘለዉ ጋንታ፣ እቲኦም ከዓ እቶም ቀያሕቲ ጋንታ፣ እቶም ኣብ ቀይሕ ዘለዉ ጋንታ። ርአ ሕጂ እቲ ታሽሙ እቲ ትርጉሙ ሓደ እንዲ። እዚ ግን ከምዚ ብሪላቲቭ ክሎዝ ተኮይኑ እንታይ እዩ ግልጽ ኣቢሉ ጽቡቅ ገይሩ ኩሉ የርዳእካ። እቲ ግን ኣብኡ ከሎ ርዱእ ገይሩ ወዞ ማለት እዩ። ሕጂ እዛ ሁ እታ ሪላቲቭ ሳብጀክት እያ ኣብዚኣ ተገልግል ዘላ። ራእይዋ ሕጂ ካብ ሁ ጀሚራ ክሳብ ኔው ዘሎ ብምሉኡ ሪላቲቭ ክሎዝ እንዲ። እታ ሁ ግን እንታይ እያ? ሳብጀክት እያ። ብኸመይ ሳብጀክት ኮይና? ዘ ቲም ዌር፣ ዘ ቲም ምሽ ብላ ኣሎ ሕጂ። እታ ቲም ሕጂ ኣብዛ ሁስ ከተክእዋ። ዘ ቲም ዌር ዊሪን ሬድ ትብል ኣላ ሕጂ። ራእይዋ ትኽክል መፅያ ማለት እዩ። ኣብ ሳብጀክት እያ። ኣብ እታ በዚ ዘላ እታ ናውን በዚ ዘላ ክትገልፃ ደሊኻ ዘለኻ ናውን ኣበየናይ ቦታ ትሰርሕ ብኡ ኢኻ እቲ እዚ ሪላቲቭ ፕሮናውን ሳብጀክት እዩ ኦብጀክት እዩ ዋላ ኦብጀክት ፕሪፖዚሽን ትፈልጦ። ንዝያዳ ድሓን ብዝርዝሩ ክንኣቱ እንዲና በብሓደ ምስ ረኣናዮ ቀስ ኢሉ ክርዳእና እዩ። ግን ሪላቲቭ ክሎዝ ልክዕ ከም ኣጀክቲቭ ንናውን ንስም ከም ዝገልጽ እዚኣ ጥራይ ኢኹም ሕጂ ብዚኣ ክትሕዝዋ ዘለኩም። እቲ ካልእ ቀስ እናበልና ክንሪኦ ኢና። ሓረ ሕጂ ብሳብጀክት ክንጅምር ኢና። ከምቲ ዓንተወይ ዝበልኩኹም ሳብጀክት ክንርኢ ኢና፣ ኦብጀክት ክንርኢ ኢና፣ ድሕሪኡ ኦብጀክት ኦፍ ፕሪፖዚሽን ኢና። ሰለስተ ኢና ክንርኢ። ሓረ ብሳብጀክት ጀሚርና ኣለና። በታ ቀዳመይቲ ኤግዛምፕል ንጀምር። I have just been to the man who ወይ ከዓ that returned my money። ሕጂ እንታይ እዩ ዝብል ዘሎ ብዚኣ? ሕጂ ናብቲ ሰብኣይ ከይደ ጸኒሐ። ኣይናይ ሰብኣይ ይብሎ ኣሎ? እቲ ገንዘበይ ዝመለሰለይ ሰብኣይ። ልክ ሕጂ እኒ ናብቲ ገንዘበይ ዝመለሰለይ ሰብኣይ ከይደ ኣብኡ ጸኒሐ ገለ እዩ ዝብል ዘሎ ሕጂ ብዚ። ቀላል ናይዛ ነዚኣ ከመይ ጌርና ነዛ ሰንተንስ ንሰርሓ ሕጂ ክንርዳእ ኢና። መጀመርታ እታ ዓንተወይ ዝበልኩኹም ሪላቲቭ ክሎዝ እያ ተገጢማትላ ዘላ ነታ ናውን። እታ ሪላቲቭ ክሎዝ ከኣኒ ክትሰርሕ ኢልና ዘምፀናያ ኦሪጂናል ከመይ ነይራ ረኣይዋ። ዘ ማን ሪተርንድ ማይ ማኒ እያ ትብል ነይራ። ሕጂ እንታይ እያ ትብል ዘላ እዚኣ? ሓደ ሰብሲ፣ ሓደ ሰብኣይ ገንዘቡ ዝመለሰሉ ሰብኣይ ከም ዝነበረ፣ ገንዘቡስ መሊሱሉ እዩ ዝብለና ዘሎ ሓደ ሰብኣይ። ንኣብነት ኣለቂሕዎ ዝነበረ ክኸውን ይኽእል እዩ፣ ደሓር መሊሱሉ። ሕጂ ብዚኣ መን እዩ ገንዘቡ መሊሱሉ? እቲ ዝዛረቦ ዘሎ እቲ ሰማዓይ ማለት እዩ፣ ይፈልጥ እዩ ማለት እዩ። ገንዘቡ ሓደ ሰብኣይ ከም ዝመለሰሉስ ይፈልጥ እዩ። ሕጂ ከዘክሮ ኢሉ እዩ። ሕጂ ንዕኡ ነታ ምልእቲ ክሎዝ ዝነበረት ኣምፂኡ እዚኣ ሜን ክሎዝ ዝነበረ ሳብ ክሎዝ ገይሩ መረድኢ መግለፂ ነቲ ሰብኣይ መን ምዃኑ መፍለጢ ዝጥቀመላ ዘሎ። ሕጂ እታ ኦሪጂናል ክሎዝ ረኣይዋ፣ ዘ ማን ምሽ ትብል ኣላ። ዘ ማን ኣብዚኣ እንታይ ኣሎ? ሳብጀክት እዩ ዘሎ ምሽ? ሕጂ ንዓ ኣውፅእ ተብላ። ካብዚአን ዝደለኻየን ኢኻ ተውፅእ። መረድኢ ዋላ ሓንቲ፣ ዋላ ነዛ ኦብጀክት ዘላ ከተውፅኣ ትኽእል ኢኻ፣ ነዛ ዝኾነ ክተውፅእ ትኽእል ኢኻ። ሕጂ ብዚኣ ግን ንሱ ነቲ ሰብኣይ ስለ ከፍልጥ ዝደለየ ዘ ማን ኣውፅኡ። ሽዑ ናይ ግድን ሁ ወይ ከዓ ዛት ኢኻ ትጥቀም፣ ሰብ ስለ ዝኾነ ማለት እዩ። ዊች ኣይትጥቀምን ኢኻ። ድሕሪኡ ከዓ እታ ዝተረፈት ኣብኣ ከላ እያ ትቕፅል ዋላ ሓንቲ። ሪተርንድ ማይ ማኒ ረኣይዋ ቀፂላ። ምኽንያቱ ካብታ ክሎዝ ዘድልየካ ሓንቲ ኣውፂኻ ኣለኻ ሳብጀክት፣ ሽዑ እቲ ተሪፉ ዘሎ ትኽ ኢሉ እዩ ዝቕፅል ከም ዘለዎ ማለት እዩ። ኣብዚኣ ኸ ሕጂ ብነገራት ንርአ፣ ሰብ ዘይኮነ ማለት እዩ። I have received the money which or that was with the man. ሕጂ ነዚኣ እስከ እታ ኦሪጂናል ክሎዝ ናታ ንቕድም ነውፅኣያ። እንታይ እያ? ከመይ እያ? The money was with the man እያ ትብል ረኣይዋ። ሕጂ ካብዚኣ እውን ኣይነቲ ኢና ኣውፂና? ዘ ማን ኢና ኣውፂና ረኣይዋ። ዘ ማን ስለ ዘውፃና ዊች ወይ ከዓ ዛት እታ ሽሙ ነእትዋ፣ እታ ሪላቲቭ ፕሮናውን ዝበልናያ። ድሕሪኡ ከዓ እታ ሰንተንስ ተሪፋ ዘላ ትኽ ኢላ እያ ትስዕብ፣ ምኽንያቱ ሳብጀክት ኢና ኣውፂና ካብዚኣ። ብኡ ኣቢልና ከዓኒ ኣየናይ ገንዘብ፣ ብዛዕባ ኣየናይ ገንዘብ ይዛረብ ከም ዘለኹ፣ ይዛረብ ከም ዘሎ ገሊጹ ኣሎ ማለት እዩ፣ በታ ክሎዝ እቲኣ ገይሩ። ሓራይ እዚአን ሕጂ ናይ ሳብጀክት ማለት እዩ፣ ብቲንግስ ኤንድ ሂውማን ጌርና ርኢና ኣለና። ኦኬ፣ ኣብዚኣ ኸ ሕጂ ናይ ኦብጀክት ንርአ። I saw the man who or that you lent money. ሕጂ ረኣይዋ፣ ነዛ ሪላቲቭ ክሎዝ ናብ ክነውፃ ኢና፣ ከም እታ ኦሪጂናል ክሎዝ ክላስ ከመይ ነይራ? You lent the man money ከምዚኣ እያ ትብል ነይራ ረኣይዋ። ካብዚኣ ሰንተንስ ኣውፂኡ ሪላቲቭ ክሎዝ ሰሪሕዋ ዘሎ። እዚኣ ሕጂ ኣየናይ ወሲዱ ረኣይዋ ሕጂ? እቲ ዘ ማን እዩ ዝብል ዘሎ ሓቂ ዶ? ዘ ማን ዘለና እቲ ዝግለጽ ዘሎ ናውን ኣበይ ኣሎ? ብዛ ታሽሙ ረኣይዋ ሕጂ። ኣብ ኦብጀክት ኣሎ ረኣይዋ። ድሕሪ ቨርብ ኣሎ። ድሕሪ ቨርብ ዘሎ ኩሉ ኦብጀክት እዩ። ስለዚ እንታይ ጌርና? ንዓ ወሲድናያ ረኣይዋ። ነታ ታሽሙ ኣውፅእ ኣቢልናያ፣ ዘ ማን ኣውፂእናያ። ድሕሪኣ ሁ ወይ ከዓ ዛት ናይ ግድን ኢና ንጥቀም። እተን ዝተረፋ ኸ ሽዑ ትኽ ኢለን ንቕፅላ ረኣይዋ። ዩ ንሳ ጥራይ እያ ትጎድል። You lent money ቀይርናያ። እቲ ዘ ማን እንተኾይንና ኣውፂእናያ፣ እሱ ስለ ዝግለፅ ዘሎ ስሒብናያ ናብ ደገ። ካብኣ ዘሰሓብካየን ኣብኣ ኣይንበባን እየን። እቲ ስትራክቸር ከዓ ኣይቅየርን እዩ። ትኽ ኢላ እያ ትቕፅል። ንዓ እሳ ጥራይ እያ ትጎድላ እታ ክትግለፅ ኢልካ ኣውፂእካያ ዘለኻ ቅድሚ ሁ ወይ ከዓ ዛት ዘላ ወይ ከዓ ናይ ነገራት ተኾይኑ ዊች ወይ ከዓ ዛት ዘላ እሳ ጥራይ እያ ትጎድል ማለት እዩ። ኣብቲ ሕጂ ሳብጀክት ስለ ዝኾነ ሳብጀክት ጉዲልናሉ፣ ኣብዚ ኦብጀክት ስለ ዝኾነ ከዓ ኦብጀክት ጉዲልናሉ። ዋላ ሓንቲ። እቲ ሰንተንስ ግን ትኽ ኢሉ እዩ ዝቕፅል። እቲ ካልእ ዝተረፈ ኢለመንትስ ማለት እየ። ሓራይ ብነገራት ከዓ ንዓ ኦብጀክት ከማ ኢላ ከላ ንረኣያ። I have received the money which or that I lent the man. ነዚኣ ኸ ረኣይዋ፣ እታ ኦሪጂናል ናታ ልክዕ ምስታ ላዕለወይቲ ሓንቲ እያ። ግን እዚ ሕጂ ክልተ ኦብጀክት እዩ ዘለዎ። እዛ ናይ ክልቲአን ንረኣናየን፣ እቲ ሓደ ዳይሬክት ኦብጀክት ይበሃል፣ እቲ ሓደ ኸ ኢንዳይሬክት ኦብጀክት። እቲ ኢንዳይሬክት ኦብጀክት ሕጂ ሰንድ ዝኸውን ወይ ከዓ ትራንስፈር ዝኸውን ማለት እዩ። እቲ ዳይሬክት ዝበሃል ከዓ ዝቕበል ዘሎ። ሕጂ ዩ ኣለኻ ምሽ ንስኻ ለንት ንመን ኣላቂሕካዮ? ነቲ ሰብኣይ። እቲ ሰብኣይ ሕጂ ሪሲቭ ዝገብር ዘሎ ዳይሬክት ኦብጀክት እዩ። እቲ ዝኸይድ ዘሎ ከዓ እንታይ እዩ? ኢንዳይሬክት ኦብጀክት እዩ። ግን ኩሉ ኦብጀክት ስለ ዝኾነ ኦብጀክት እዩ ዋላ ሓንቲ። ኣብዚ ሕጂ እንታይ ክንገብር ኢና? ንዓ ክንስሕባ ኢና ረኣይዋ። እንታይ ጌርና? እታ ኦሪጂናል ክሎዝ እንታይ ኢልናያ? እታ ወላ ሰንተንስ ክሎዝ ዝሓን ኩሉ ሓደ እዩ። I lent the man money ከምዚኣ እያ ትብል ነይራ። ካብዚኣ ስሒብካ ሕጂ ንመን ወሲድካዮ? ነቲ ማኒ። ንማን ኣውፂእካዮ? እቲ ዝተረፈ ኸ ከምታ ዘለታ እንታይ እያ ትተርፍ ዘላ? I lent the man. በቃ ረኣይዋ ከማ ኢላ the money which ወይ ከዓ that I lent the man ትብል ኣላ ማለት እዩ። ኣይ ናይ ገንዘብ ሕጂ ይብላ ኣሎ። ሕጂ ብትግርኛ ክኸውን ከሎ እቲ ነቲ ሰብኣይ ዘለቃሕክዎ ገንዘብ እታ ላዕሊ ዘላ ክንደ ኣየናይ ሰብኣይ ይብላ ኣሎ። እቲ ገንዘብ ዘለቃሕክዎ ሰብኣይ ኣብቲ እቲ ገንዘብ ዘለቃሕክዎ ሰብኣይ ኢሉ እቲ ከዓ እቲ ነቲ ሰብኣይ ዘለቃሕክዎ ገንዘብ ረኣይዎ ሕጂ። ካብአን ወፂአን ንዐን መግለፂ ይኾና ማለት እዩ። እታ ስትራክቸር ተረድእዋ ግን እታ ኦሪጂናል ታሽሙ ከመይ ጌርካ ትወፅእ እሞ ተረድእዋ። ፍሉጥ እዩ። ዋላ ኣብዚ ዝኾነ ነገር እንድሕር ጎዲላ ኣላ እንተኾይና እታ ኣብዚ ዘላ ኣብኣ እያ ትኣቱ ማለት እዩ። ንዓ እያ ትትክእ። ከምኡ ጌርኩም ክትርድእዎ ትኽእሉ ኢኹም። ሓራይ ኦብጀክት ኦፍ ፕሪፖዚሽን ከዓ ንርአ። እዚኣ ከዓ ልክዕ ካብታ ድሕሪ ፕሪፖዚሽን ዝኾነ ፕሪፖዚሽን ድሕሪኡ ናውን ክህሉ ኣለዎ እንዲና ንብል። ከምኡ እዩ እቲ ሕጊ ናይ ግራመር። ሕጂ ካብኣ ስለ ዝወፀት ኣብዚ ሕጂ ፕሪፖዚሽን በይና እያ ትተርፍ። ምኽንያቱ ነታ ናውን ኢኻ፣ ነታ ድሕሪ ፕሪፖዚሽን ዘላ ናውን ኢኻ ኣየነይቲ ምዃና ትገልፅ ዘለኻ። ኤግዛምፕል ብሂመን ንርአ ኣብዚኣ። I met the man who ወይ ከዓ that my money was with። ረኣይዋ ሕጂ፣ was with ሕጂ እታ ኦሪጂናል ታሽሙ ክትወፅእ ከላ ረኣይዋ ኣብዚኣ እያ ትኾን ዘላ። My money was with the man። ረኣይዋ ሕጂ እታ the man ትብል ዘላ ሕጂ ውፂና ኣብታ ሪላቲቭ ፕሮናውን ጌርናያ፣ who ወይ ከዓ that ወሲኽናላ። እታ ተሪፋ ዘላ ካብዚኣ ድማ ኩላ ኣብኣ ከለና ኣስዒብና ኣሎ ረኣያ። ድሕሪ that ወይ ከዓ who ማለት እዩ። My money was with። ረኣይዋ ሕጂ። ሕጂ ፍሉጥ እዩ፣ with ኢልካ ድሕሪኡ ታሽሙ ስለ ዝኸይድ ዘሎ ከምዚ ሪላቲቭ ፕሮናውን ገይሩ እንድሕር እቲ ናቱ ሪላቲቭ ክሎዝ መወዳእታ ፕሪፖዚሽን ወዲኡ ኦብጀክት ኦፍ ፕሪፖዚሽን ምዃና እታ ትግለጽ ዘላ ክንርዳእ ንኽእል ኢና ማለት እዩ። ኣብኡ ከዓ ናይ ቲንግስ ከዓ ንሃለ ብዝተሓቲ ብባስ ጌርና። Next came the bus which that we were waiting for ኢልዋ። ሕጂ ረኣይዋ ኣብኡ ከለና for ወዲኣ ኣላ ምሽ? እታ the bus ትብል ዘላ ሕጂ እንታይ እያ? ኣብታ ድሕሪ for እያ ክትኣቱ ፍሉጥ እዩ። ረኣይዋ ሕጂ እታ ሜን ናታ ረኣይዋ ኣብዚኣ we were waiting for the bus። ሕጂ እታ ንጽበያ ዝነበርና ባስ መጺኣ፣ ድሕሪኡስ መጺኣ ብላ ኣሎ። ሓራይ ካልእ ብዛዕባ object and object of a preposition ክንፈልጦ ዘለና እንታይ እዩ? እዚ ብዚ ሪላቲቭ ፕሮናውን ዝበልናዮ ክተርፍ ይኽእል እዩ፣ ጸገም የብሉን። ሞስ ይተርፍ እዩ ከማን ብዙሕ ኣይኮነን። ምኽንያቱ the man my money was with ክትብል ትኽእል ኢኻ ዋላ ሓንቲ። እዚ who ወይ ከዓ that ዘሎ ክትእትዎ ትኽእል ኢኻ፣ ክትትርፎ ትኽእል ኢኻ ዋላ ሓንቲ። ኣብ ናይ ሳብጀክት ግን ማንዴታሪ ኣይተርፍን እዩ። ንኣብነት እታ ኣብ ናይ ሳብጀክት እንታይ ኢልና ኤግዛምፕል ኣምፂና ነርና? I have been to the man who returned my money ምሽ ኢልና ነርና። I have been to the man returned my money ኣይንብልና፣ ምኽንያቱ ንሳ ሳብጀክት ስለ ዝኾነ ሳብጀክት ሪላቲቭ ፕሮናውን ኣይወፅን እዩ ማለት እዩ። ናይዚአን ኦብጀክት ግን ይወፅእ እዩ። ዋላ ናይ ንኣብነት እዛ ናይ መወዳእታ ዘላ ረኣይዋ ሕጂ። Next came the bus we were waiting for ክንብል ንኽእል ኢና ማለት እዩ። እታ which ወይ ከዓ that ዝብል ዘሎ ኣውፂና ማለት እዩ። ኢልና ንኣብነት ከመይ ማለት እዩ? ሓራይ ናይ ሳብጀክት ምሽ ኣብቲ ኖርማል ታሽሙ ኣይወፅን ኢልናዮ። ከምዚ ረኣይዎ ግን ሕጂ ከምዚ ጌርና ከዓ ክንሰርሖ ንኽእል ኢና። ኣብዚኣ ሕጂ ቀዳሚት ኤግዛምፕል ረኣይዋ። The people taking photos over there come from Sweden። ከምዚ ሕጂ እዚ ኣክቲቭ ፓርቲሲፕል ይበሃል። ክልቲኡ ዋላ ኣብ ፓሲቭ ፓርቲሲፕል እውን ኣሎ፣ ክንጥቀም ንኽእል ኢና። ፓርቲሲፕል እንድሕር ኮይኑ ሕጂ ሪላቲቭ ፕሮናውን ኣይንገብረሉን ኢና፣ ነውፅኦ ኢና። እዚኣ ሕጂ ክትትርጎም ከላ ረኣይዋ ኣብዛ ብራኬት ገይረ ኣብ ታሕቲ ኣቢለ ኣለኹ። Those people who are taking photos እዩ ዝብል ዘሎ ሕጂ። እዚኦም ስእሊ ዘልዕሉ፣ ስእሊ ዝሰኣሉ ዘለዉ ሲ ካብ ሽወደን እዮም መፂኦም እዩ ዝብል ዘሎ ሕጂ ረኣይዎ። ሕጂ እታ who ን እታ are ን ንርኢ ሕጂ ክልቲኤን ሚስ ጌርና እዚኤን ጥራይ ኣብኣ ከለና እዛ ኢንፊኒቲቭ፣ ሶሪ፣ ኣክቲቭ ፓርቲሲፕል ጥራይ ጀሚራ፣ እቲ ድሕሪኡ ዘሎ ዝስዕብ ከዓ ኩሉ ይቕፅል ማለት እዩ። ሕጂ ብስም ING ኣላ እሞ ኮንቲኒየስ ጥራይ ማለት ግን ኣይኮነን ክንርድኦ ዘለና። ረኣይዋ ኣብዛ ታሕቲ ሕጂ ዋላ ንስቴት ቨርብ፣ ሕጂ ስቴት ቨርብ ምስ ኮንቲኒየስ ኣይኮኑን እዮም። ብኣክቲቭ ፓርቲሲፕል ጌርና ግን ክንሰርሖም ንኽእል ኢና። ትርጉሙ ግን ረኣይዎ ሕጂ እዚኣ ብኣክቲቭ ፓርቲሲፕል ንቕድሞ ንርአ። All the equipment belonging to the club is insured ይብላ ኣሎ። ኣብታ ትሕቲ እዚኣ ሕጂ እንታይ ማለት እያ? All the equipment which belongs to the club ማለት እዩ። Belonging, which is belonging ኣይንብልና፣ ምኽንያቱ ስቴት ቨርብ ስለ ዝኾነ እዚ ኣክሽን ኣይኮነን። ሕጂ ክልተ ርኢና ምሽ፣ ሓንቲ ንኮንቲኒየስ፣ ኖርማል ኮንቲኒየስ፣ ካልኣይቲ ንስቴት ቨርብ። ሳሰይቲ ከዓ ረኣያ ንሬፒትድ ኣክሽን፣ ቀፃሊ ዝግበር ነገር ማለት እዩ። ቀፃሊ ተደጋጋሚ ዝግበር ነገር ምሽ ኣብ ሲምፕል ፎርም ገይሩ ዝስራሕ ኣክሽን ከሎ ማለት እዩ። ኤግዛምፕል ሓንቲ ናሃለት ኣብዚኣ፣ people traveling into London every day are used to the hold ups። ሕጂ እዚኣ ክትትርጎም ከላ እንታይ ትርጎም? People who travel into London every day ረኣይዋ ሕጂ። Every day ስለ ዘላ ኩሉ ግዜ ታሽሙ እንዲ ሕጂ ሬፒትድ ኣክሽን ስለ ዝኾነ ሲምፕል ፎርም ኢና ንጥቀም ምሽ። ልክዕ ከምኣ ኸ ረኣይዋ ሕጂ። ኣብዚ ዘላ ግን እዚኣ ሕጂ ING ስለ ዝኾነት ING ኢልኩም ከይተብልዋ። ርኢና ሰለስተ ዓይነት ርኢና። ወላ ING ክትከውን ትኽእል እያ፣ ወላ ስቴት ክትከውን ትኽእል እያ፣ ወይ ከዓ ዝተደጋጋሚ ኣክሽን ከምቲ ሃቢቹዋል ኣክሽን ንብሎ ማለት እዩ። ንሰለስቲኡ ክተገልግል ትኽእል እያ። ንምንታይ ጥራይ እያ ዘይተገልግል? ንሓንቲ ኣክሽን ዘጋጠመት እንተኾይና። ከምዚ ኣብዚኣ ዘለና ሲምፕል ፓስት፣ ንሲምፕል ፓስት ጥራይ እያ ዘይትትክእ። ኣብዚኣ ንኣብነት ሕጂ the gang who stole the jewels got away። ሕጂ ሲምፕል ፓስት እያ። ሲምፕል ፓስት ሕጂ ዘ ጋንግ ስቲሊንግ ገለ ኢልናስ ኣይነብሎን ኢና። እዚ ከምታ ዘላታ ሲምፕል ፓስት ኮይና ብሪላቲቭ ክሎዝ፣ ሪላቲቭ ፕሮናውን ዘላታ ገለ ጌርና ንሰርሖ ማለት እዩ። ብፓሲቭ ፓርቲሲፕል እውን ክስራሕ ይኽእል እዩ። ከምዛ ንሪኣ ዘለና ሕጂ ረኣይዋ ኣብዚኣ፣ applications sent in after 23rd March will not be considered። እዚ ሕጂ እንታይ ማለት እያ? Application which are sent in፣ which are ረኣይዋ ሕጂ። እታ which are እያ ሕጂ እዚኣ ሚስ ኮይና ዘላ። ልክዕ ከምታ ኣብታ ኣክቲቭ ፓርቲሲፕል እታ which and are ምሽ ሚስ ጌርናያ ነርና፣ ኣብዚኣ ከምኣ ማለት እዩ። ካልኣይቲ ኤግዛምፕል፣ stones thrown at the train by vandals smashed two windows። እዚኣ ከዓ ከምኣ ማለት ረኣይዋ፣ stones which were thrown at the train ማለት እያ። ሕጂ ረኣይ እቲ ፓርቲሲፕል ሕጂ እቲ ሲምፕል ፓስት፣ ፕሬዘንት ዲ ፓስት ዲ ምስቲ ሜን ቨርብ እዩ ዝኸይድ። ኣብዚኣ ረኣይ ሕጂ ምስ ስማሽ ድብላ ኣሎ ፓስት እንድያ፣ እዚኣ ዌር ኮይና ኣር ወይ ከዓ ካልእ ናይ ፕሬዘንት ኣሽሙ ኣይተጠቐምናን፣ ምክንያቱ እታ ሜን ቨርብ ስማሽ ስለ ዘላ። ኣብታ ላዕሊ ዘላ ግን ኣፕሊኬሽን ሰንት ትብል ዘላ እቲ ሜን ቨርብ ናታ ዊል ኖት ቢ ምሽ ብላ ኣሎ፣ ዊል ስለዚ ፊውቸር ስለ ዝኾነ እቲኣ ኸዓ ኣር ማለት እያ፣ ዌር ኣይተጠቀምናን። ሕጂ እቲ ተንስ ናይቲ ሚስ ዝኸውን ዘሎ ሄልፒንግ ቨርብ ፕሬዘንት ዲ ፓስት ዲ ምስ ሜን ቨርብ እዩ ኣግሪ ዝገብር ማለት እዩ። ፓሲቭ ተኮይኑ ግን ሕጂ ዊች ኣር ጥራይ ኣይኮነን ክኸውን ዝኽእል። ረኣይዋ ከምዛ ኣብዚኣ ንሪኣ ዘለና ከዓ ረኣይዋ፣ police are trying to identify a body recovered from the river ይብላ ኣሎ ሕጂ። እዚኣ ሕጂ ናብታ ታሽሙ እንድሕር ቀይርናያ፣ እንድሕር ደኣ ኣዘርጊሕናያ ማለት እዩ፣ a body which has been recovered from the river እያ ትብል። ሕጂ ካብቲ ኮንቴክስት ርዱእ እንዲ ታሽሙ። ሕጂ እዚኣ ናብ ትግርኛ ሕጂ ክትቅየር ከላ እንታይ እዩ ዝብል ዘሎ? ፖሊሲ ነቲ ኣብ ቱሩባ ዝተረኽበ፣ ኣብኡ ዝተረኽበ ሬሳ ማለት እዩ፣ ባዲ መን ምዃኑ ሲ የብልዎ ኣለዉ፣ ፈተና ይፍትንዎ ኣለዉ ማለት እዩ። ንመን ምዃኑ ንኽፈልጥዎ ሲ መርመራ የካይዱ ኣለዉ። እዚ ዓይነቱ ከምኡ ንኽብል የምፅእዎ ዘሎ ሕጂ። ሕጂ እታ ሪላቲቭ ክሎዝ ግን እንታይ እያ ትብል ዘላ? ኣብ ቱሩባ ዝተረኽበ ሬሳ ማለት እዩ። ሕጂ እንታይ ኢኻ ትብል? ፐርፌክት ኢኻ ትጥቀም። ካልእ ከዓ ኮንቲኒየስ ፎርም ኦፍ ናይቲ ፓርቲሲፕል እውን ፓሲቭ ከሎ ኮንቲኒየስ። እቲ እንታይ ኢና ርኢናዮ ኣብዚኣ ቅድሚ እዚኣ ዝነበረ ሲምፕል እዩ። ሲምፕል ፓሲቭ ኢና ርኢና። ኮንቲኒየስ ፓሲቭ ከዓ ኣሎ። ረኣይዋ ሕጂ ንኣብነት ኣብ in the middle of action ዘሎ ንኽትብል ማለት እዩ። ኣብዚኣ ሕጂ ኤግዛምፕል፣ industrial training is the subject being discussed in parliament this afternoon። ሕጂ ረኣይ፣ being discussed ጥራይ እንተ ኢሉ እንታይ ዝብል ዘሎ? Which are discussed ማለት እዩ። ሲምፕል ቀፃሊ ዲስካስ ዝኸውን እዩ ዝብል ዘሎ። ኣብዚኣ ግን ቢን ኢትላ ኣሎ። ሕጂስ ኣብ መስርሕ ዲስካስ ዘሎ ማለት እዩ። ዲስካስ ዝገብርሉ ዘለዉ ኣብ መስርሕ ንኽብል እዩ። ሕጂ እዚ ኮንቲኒየስ ከሎ ፓሲቭ ይበሃል። እዚ ሕጂ ሚስ ዝኾና ግን ሰን እየን። Which are being discussed ማለት እያ። ሕጂ እዚኣ እታ ዊች ኣር እያ እታ ሽሙ ኮይና ዘላ። ሓራይ እምበኣር ሕጂ ናይ መወዳእታ ናብታ ሕቶና እስከ ንመለስ። እታ መጀመርታ ዝነበረት ሕቶና ሕጂ ተማሂርና እንዲና፣ እንታይ ኢልና ክንምልሳ ኢና ነዚኣ ሕጂ? እዚኣ እታ መልሲ። ሶሪ እባ ብትግርኛ እንደ ቢልያ ነይረ። The man who ወይ ከዓ that you lent money have come። እቲ ትማሊ ዘለቃሕካዮ ሰብኣይ መፂኡ ኣሎ ማለት እያ ትብል። እሞ በሉ ክቡራት ተኸታተልቲ፣ ሎማዓንቲ ዘዳለኽወን መደብ ነዚአን እየን ዝመስላ ነይረን። ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰላም ንዓኹም።